ቫላንታይን፣ ቫላንታይን፣ እዞም ኣቦይ ቫላንታይን እዮም። ወዲ ሮማ ድዮም ወዲ ጥልያን እዮም? ወዲ ሮማ እዮም። እዞም ሰብኣይ እዚኦም ዝኾነ ይኹን ሃገር ፍቕሪ እዮም ጸዊዖም። መዓልቲ ፍቕሪ፣ መዓልቲ ህኮት ዝብሉና፣ መዓልቲ ፍቕሪ ሲ ካልኣ የብላን ኣብ ዓለም። ዓለም ከኣ ስለ ዘይትድገም፣ ምንባር ስለ ዘይድገም፣ ተፋቒርካ ምሕላፍ ጽቡቕ። ብልቢ እየ ዝብለክ ዘለኹ። ሕጂ ኣብ ከተማ ጥራሕ እዩ ዝበዝሐ መዓልቲ ፍቑራት ዘሎ። ከምዚ ናይ ኤሌክትሪክ፣ ከምዚ ሕክምና፣ ከምዚ ናይ ኣብያተ ቤት ትምህርቲ ኣብ ገጠራት ከማን ከስፋሕፍሕ ኣለዎ ባህሊ እየ ኣነ። ካብ ጻት ናብ ጻት ከስፋሕፍሕ ኣለዎ። ለበዋ እያ እዚኣ። ያ፣ ለበዋ ከማን ዘይኮነስ ዘረባ እያ እዚኣ። ሕራይ። ግን ግጥሚ ኣላ ንእሽተይ። ሕራይ። ፍቕሪ፣ ኩሉ ዝደርፎ፣ ኩሉ ዝሕንጥጦ፣ ኩሉ ዝኸፍለሉ፣ ኩሉ ዝሽቅጦ፣ ፍቕሪ ጥዑም፣ ፍቕሪ ሓላል፣ ታይ ይበሃል እዩ? ፍቕሪ ሕሱም፣ ፍቕሪ ሓራም፣ መታለሊ፣ ፍቕሪ ዳኛ፣ ፍቕሪ ገበነኛ፣ ፍቕሪ ነገር፣ ፍቕሪ ቁም ነገር፣ ብኡ እንድያ እዛ ዓለም ትሽክርከር። ፍቕሪ ኣይኽልኣና፣ ፍቕሪ ኣየዕብደና። ኣሜን። እዋይ፣ ብጣዕሚ ኣዝያ ክልተ ጸዓዱ ቱሪስት እየን፣ ናቕፋ ክሪኣ ዝመጻ ገለ ኣብኡ ጸንሓና። ሕጂ ኣኪለ እንታይ ይብለን፣ ሳዋ ዓርከይ፣ እዘን ጸዓዱስ ንልከፈን ኢልኒ። እሞ ብምንታይ ቋንቋ ኢና ክንለኽፈን? እንታይ ክንብለን ኢና እንግሊሽ? ኖ፣ ኖ፣ ኣታ ፍቕሪ ደኣ ዋላ ሓንቲ እኮ ቋንቋ ይሓትትን እዩ። ስኢልካ ጥራሕ ሃይ ኢልካ ሰላም በለን ኢሉ። ሕጂ እሰን ኣብዚ ዳሉል ባንድ ዝብል ጽሑፍ ስለ ዘለና ብእንግሊሽ ርእየን ኣለዋ። ኣብ ደገ እውን ብጾትና ስለ ዝረኣያ ገለ ባንድ ከም ደለናስ ተረዲእወን ኣሎ። ክላለያና እውን ደልየን ኣለዋ። ሕጂ ሃይ ሃይ ኢልና፣ እታ ሃይ እያ ማለት እዩ፣ ሰላም ኢልና፣ ኮፍ ኢልና። ቢራ ኣምጽእልና ኢልና፣ ኦኬ ኢለን ንሰን እውን ቢራ ንሰቲ። ሕጂ እታ እንግሊሽ ጸገም ኮይና። እታ ሽም ምልላይ ብደርገፍገፍ ተላሊና። ሕጂ ቁሩብ ተደርበሽክዋ ኣነ፣ ኣኪለሲ ከይገርመኪ 12 ክፍሊ እዩ በጺሑ። ኣነ ካብ ሻሙናይ ንታሽዓይ ሓሊፈ ኣቋሪጸ እየ። እሱ እውን ብደግፎ ደግፎ እየ እምበር ደሓን እየ ነይረ ትምህርቲ ኣነ። ሕጂ ንዓ እስኻስ 12 ወዲእኻ ኢኻ፣ ቁሩብ እንዶ ሕግዝ ኣብለኒ ኢሉ። ኖ፣ ኖ፣ ሳዋ ዓርከይ፣ ጽቡቕ እንዲኻ ዘለኻ። ያብላኻ ኣለዋ እኮ፣ ያብላኻ እንተለዋ ይርደአን ኣሎ። ሕጂ ኣነ ኣትየ ከይዘርገልካ፣ ስኢልካ ጥራሕ ቀጽል እስኻ በል። በል ሃራይ። ሽመይ ሕጂ ኣነ የላ የለ። I am ሳዋ ሽኮር። ቮካሊስት። ደራፋይ እየ ኢለ ኣነ ወዲኤ። ናትካ ንገረን ኢለ፣ ባዕልኻ ንገረን ኢልኒ። I am ኣኪለ። ቮካሊስት ኤንድ ክራሪስት ኢለ ከዓ ንዑ ላልዮ። ሕጂ እሰን ግን በላሕቲ እንድየን ርደአን ነይሩ። ያ፣ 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 ያ እንዳበላ መቸም ጽቡቕ ዋዕዋዕ ኢልና ጽቡቕ ቢራ ሰቲና። ሕጂ ኣኪለ ኣብቲ እንግሊሽ ዘይሓገዘኒ ስታይል እታ ሓንቲ ዕብይ ኢላ፣ እታ ሓንቲ ንእሽተይ እያ። ዓርከይ እሞ እታ ንእሽተይ ከልያ እታ ዓባይ እሞ። ኣብቲ ቃላት ከይሓገዝካ ሳብ ንእሽተይን ዓባይን ካታቱ ገለብ ዝታዕታዕ እንዳገበርና ወዲ ሱዳን ሕጂ ብኣካል ኣሎ፣ ናይ ስርሒት ክልተ ኦርጋኒስታ ኣሎ። ኢራብ ድበሃል ከኣ ነይርና በይዚስታ። እዚኦም ይሰምዑ፣ ሳዋ ሽኮርን ኣኪለንሲ ክልተ ጸዓዱ ሒዞም ይሰትዩ ኣለዉ። እንታይ እንግሊሽ ይፈልጡ እዮም ምስአን ክሰትዩ? ንዓናይ ንኺዶ ተባሂሎም፣ እሶም ግደፍ እዮም። ንእንግሊሽ ከምዚ ዝገብርዎ ሰባት እዮም ክልቲኦም፣ ወዲ ሱዳንን ነጋን። መጺኦም ሕጂ ኮፍ ይብሉ ምሳና። ኣነ ነብሰይ ነጊርኒ። ምኽንያቱ ከም ዝኽእሉ ይፈልጥ እየ። ኣሎራ ተሸኒሕና ኣለና ማለት እዩ ክልቴና። መጺኦም ኮፍ ይብሉ። ሃይ፣ ኣይ ኬፍ ጀሚሮም እቲ ናይ እንግሊሽ። እዚአን ሕጂ ሕጉስ ይብላ እዘን ጸዓዱ ዝዛረቡ ምስ ረኣያ። ንሕና በቃ ተጓኒና በዚ ምስ ኣኪለ ንጠማመት። ሕጂ ኣኪለ ኣብ ክስታይ እያ ፎርስ ኣለዎ ሓይሊ። ኩላህናስ ንፈርሖ ኢና፣ እቶም ባንድ ቦይስ ከይብለካ ኣኪለ ትፈርሖ ኢኻ። ስማዕ እንዶ ወዲ ሱዳን፣ እንታይ ኣብዛ ጣውላ እንታ መእተዊ ኢኹም? ኖ፣ ኖ፣ ንከይድ ኢና። ኩነታት ኣየር ናይ ናቕፋስ ከመይ ኢለናንስ እነግረን ኣለኹ ብእንግሊሽ ኢልዎ። ዋንታ ኣዴኻ ትፈልጦ ናይ ናቕፋ ምስአን እንዲና ኣቲና ንሕና ሕጂ። እንታይ ትፈልጥ ኢኻ እሞ ናተን ክትነግረን? ኖ፣ ኖ፣ ደሓን ወዲእና ኢና። ሃራይ ወዲ እሞ እቲ ኩነታት ኣየር ንገረን ቀልጢፍካ ከኣ ካብዚኣ ተስእ ኢልዎ። ኢልና እቲ እንግሊሽ ይቕይጥሊ ዘሎ። I know, I scared to ንሱን ጉንዲ ኮይንና ጠጠው። ስማዕ እንዶ ሱዳን ኢልዎ መጨረሻ። ኩነታት ኣየር ክንድዚ ትወስድ ድያ ግዜ? ንኽትነግራ ክንድዚ? ኖ፣ ኖ። ናይ ናቕፋ ነጊረያ። ካብ ዓዲ እንግሊዝ ኢና መጺና ኢላሃንሲ፣ ዓዲ እንግሊዝ ከ ከመይ እዩ? ዋንታ ኣዴኻ እተወካ ናይ ዓዶም። ዋላ ዓዳ ተስኣልና። እቲአን ግን በቃ ሳዋ ሽኮር ክትብል ጸኒሓ፣ ሙሴ ወዲ ሱዳን ገለ ቀይራቶ በቃ። እንዳሓና ስለ ተረዳእና፣ ኣነ እንታይ ኢለዮ? ኢለ ቀደሙ ዓቕሚ ናይና ጌርና ነንስኻን ጥር ኢልና እንግሊሽ የብልና ገለ የብልና ዘይምምሃርና ነብስናን ስድራናን እንዳረገምና ነንስኻ ንዓና እዘን መስቀላ ዘለወን ደቂ ዓድና ንብለን ሰኔን መባልዕትና ንውፅኣ ኢሉ። ሓቅኻ ኢኻ ሰው ዓርከይ እንድያም ወይልን ንኸይድ። ሕሳብ ናቶም ኣይከፍለሎም እየ። ስለ ዝመንጠሉና ነዚኦም ኣይከፍሉ። እቲ ዘውረድናለን ግን ክንከፍሎ ኣለና። ንሕሳብ ግበሪ ገለ ኢለ ነታ ወይ ዋዋ ኣኪሎ ካብ ማዕፆ ተመሊሱ። እንታይ ትገብር ዘለኻ? ዋ፣ ሕሳብ ክንከፍሎ። ኖ፣ ኖ፣ ናቶም ኣይከፍሎን እየ ናይ በዓል ወዲ ሱዳን፣ ናተን ጥራሕ። ናይ ምንታይ ናተን ከ? ኣዕልል ኣምስየን ምሸን ዲሖናና? ሰሚዕ ከለኺ? ኢልዋ ነታ ፃዕዳ። ሃ፣ ሃ፣ ትብሎ፣ ደፍዕ እያ። እዛ ሰዓት ደፍዕ እየ። ኦኬ፣ ኦኬ፣ ጥራሕ ኢላቶ። በዚኣ ወፂና። እታ ኣብ ዝገርመኪ ግን ንኺድ መስቀላና ንደውር ዶ ኢለ? እታ ድኸድናያ ገዛ እስከ ተዕልለና ደምሴት ከዓኒ መስቀላ። እቲ ፅቡቕ ኣዕሊልና፣ ፅቡቕ ተፋሂምና፣ ከምዚ ኢለ። ረድኢ። ሲዶን ሬዲ። እንታይ ደስ ዝብለካ ናታ ሕጂ ኣብ ተዋስኦ ክትሪኣ ከለኻ? ኣብ ተዋስኦ ደኣ እሞ ነቲ ፍቕሪ ካብ ጠርጠር ጠርጠር ጠር ክተብሎ ከላ እስትንፋስ እየ ተምልኦ ነቲ እሰይ። ዘስደምም ነገር እዩ። ነቲ ፍቕሪ ከተቃባጥሮ ከላ ግን ትንፋስ እየ ተምልኦኒ። ትንፋስ እየ ተምልኦኒ። ትንፋስ እየ ተምልኦኒ። ብኸምኡ እየ ዝፈትዋ። ካልእ ቋንቋ ዝበሃል ነገር የለን። ምኽንያቱ እቶም ደቂ እሞይ MBY ማለት ሙሴ ብርሃን የማነ ማለት እዩ። 12 ክፍለ ስለ ዝወዳእኹ እንታይ ኮይኑ ይስምዖም ዘሎ? እንግሊሽ ዝኽእል። ዘስደምም ነገር እዩ። ኣነ ግን ሸጊራትካ ኣብ ዝኸድካዮ ሕጂ ግን ከም ዝበልኩኺ ብጀካ ሻቲንግ ዘዶር ኦፕኒንግ ዘዶር ካልእ ኣይፈልጥን እየ እንግሊሽ። ሕጂ ኣብ ሓደ ሬስቶራንት ሒዞምና ኣትዮም። ንመጀመርያ ግዜ ሬስቶራንት ዝኣቱ ዘለኹ። ብጀካ እንዳ ሻሂ ኣቲኻ ፋታ ምብላዕ ካልእ ኣይፈልጥን እየ። ንመጀመርያ ግዜ ግን ሽዑ ኣብ ሬስቶራንት ሒዞምና ኣትዮም። ኖርማሊ ንዖም ኣዝዝ ኢሎምኒ። እንታይ ኢለ ክእዝዝ? ብእንግሊሽን ብጥልያንን እዩ። ዕድለይ ቁፅሪ 6 ኢለ ኣዚዘ። ኣጋጣሚ ግን እንታይ ኮይና? ፒሳ። ቅድሚ እታ ፒሳ ሕጂ ፋርኬታን ማንካን ብሶፍት ተጠቕሊሉ መፅዩ። እንታይ እየ ክገብሮ ኣነ? ብዛዕባ ኢኻ ትጭነቕ ነርካ ማለት እዩ። ብጣዕሚ። ሕጂ የማነ ከዓ ኣጋጣሚ ፒሳ ኣዚዙ። ሕጂ ከምዚ ምስ ገበረ ልክዕ ኣነ ንዑ ርእየ ከምኡ ዝገብር ዘሎ። እንታይ ናይ ዝዓዲ ፒሳ ኢሉ እተን ማንካን ፋርኬታን ምስ ኣቐመጠ ንገርመካ ኢለ ኣነ ከዓ ኣቐሚጠ ብኢደይ ኣትያ ማለት እዩ። ቅጫ እኮ እያ፣ ወላ ሓንቲ ሳይነስ የብላን። የብላን ወ። ወሮ ብዘየገድስ እታ መርዑ መዓልቲ ግን ነቲ ሰብ በቃ ከምዚ ቫላንታይን ደይ ሎም መዓልቲ ኢልኩሞ ዘለኹም ንዕኡ ከዓኒ ናይ ዘለኣለም ቫላ እያ። ሕጂ እታ መርዓ፣ ዝነበረት ናተይ ኣጋጣሚ ዝኾነ ሰብ እዩ ንዓይ ከምኡ እንዳሓተኒ፣ ገሊኦም ከዓ፣ ኣነ ደይመስሎም ኣለዉ። ብገለ ገለ ዕላል ሽዑ ኣብ ገለ ግን ርእየካ ገለ ይብሉኒ እዮም። ሕጂ ሓደ ታክሲስታ፣ ካብ ከተማ፣ ከባቢ ፖቸፊልያ ፅዒንኒ ይኸይድ። እንዳዕልና እንዳዕልና ንኸይድ። ዋ፣ ግን ኣብ ገለ ፈልጠካ የብለኒ። ዋ፣ ኣብ ኣስመራ ተለኻ ደኣ ኣብ ድኾነ ትፈልጠና። ሰብ ደኣ ኣበይ ፈልጦ ዶ ይበሃል እዩ፣ ገለ ብሎ። ና፣ ኖ፣ እምበር፣ ምሽ ተመርዒኻ ዶ? ዋ፣ ተፋቲሕኻ ዶ ከይትቕፅለላ እምበር፣ ወ ተመርዒ ኢለ። ወ ተመርዒ። ወ ግን እሞ ኣብ መርዓኻ ከምዚ ኢሉስ እስቴርሶ ሒዙ ከሎስ ከምዚ ቢልካዮ ኢሉስ ናብዘይ ኣንጎሎ ይጠዊኒ። ነታ መርዓትካ ሸረር ኣቢልካዮ ዶ ማለት እዩ። እዋ፣ ናተይ እንድያ ወቢለ ኢለዮ። እስኻ ኢኻ ግን ሽወ ፍሬኖ ሓቂ ኣቢሉ ሒዙ ስሒቑ። ሰበይተይ ነብሰ ጾር እያ ደላ። በጃኻ ክትርእየካ ንገዛ ክወስደካ ኢሉኒ። ሰበይትኻ ነብሰ ጾር ኣላ፣ እወ። ነብሰ ጾር ዝኾነ ሽግር በዚ ኣለኒ፣ ንሱ ቅድም ክሕርሶ፣ ንዕኡ ክሕርሶ እሞ ሽዑ ናብ ሰበይትኻ ክንከይድ ኢለ። ኣንታ ወላ እታ ሰበይቲ ቀሪባ እያ ደላ። ሰበይትኻ ቀሪባ ከላ እስታ ክትዝውር ኣለኻ፣ ምስኣ ዶ ይትውዕል ኢለ። ሕጂ ብዙሕ ሰብ ከምዚ ድብሎ፣ ከመይ እዚ ናይ መርዓኻ መዓልትስ ገሊኦም ጆክ ድዩ ነይሩ፣ ኮሜዲ ድዩ ነይሩ? ኣነ መርዓ ኮሜዲ ርእየ ይፈልጥ እየ። መርዓ መርዓ እዩ። ብሓፈሻ፣ እታ መርዓተይ ኣብታ ሽዓ መዓልቲ ምስቶም ንዓይ ከጸብቑ ድመጹ ኣዕሩኽተይ፣ ነታ መዓልትስ ከነጸብቕ ኢና ግቡእና። ብፍላይ ንዓይ ከጸብቑ ዝመጹ ኣብታ መዓልቲ ብጣዕሚ እየ ደመስግኖም። ጽቡቕ ውዒልና፣ ብእንዳጋል ውዒልና፣ እንዳ ወዲ ስጋዕ ንበጽሕ ነዳዲ እንዳመለእና፣ እንዳመለእና፣ እንዳመለእና ኢና መጺና። ሕጂ እቲ ነዳዲ ደይኮነ ንዓይ ከምኡ ገይሩ ኣሳዕሲዕኒ፣ ከምኡ ገይረ ስሒቐ፣ ከምኡ ገይረ ሳዕሲዐ። ብዘይ ብኡ፣ ካብ ንእሽተይሲ ፎርኖ እየ። ዋዕላ። ነታ ዋዒ ገዲፍካ ግን፣ ኣብታ መዓልቲ ከምኡ መግበርየ ሓንቲ ዕላል ኣላሲ እንታይ ኢሎም ይዕልሉ? እንታይ ኣላ እታ ዕላልሲ? ኣንታ ይብሉ፣ ከምዚ ናይ ማሕበር ላም ትሕረድ ነይራስ፣ እዋ፣ እዛ ናይ ማሕበርና ላምሲ ርኢኻ ዶ? ኣብታ ምሕራዳስ ከመይ ገይራ ዓገርጊራ ኢሎም። እዋ፣ ኣነ ከዓ ሰምዖም ኣለኹ። እንታይ ኢኻ ትብል ዘለኻ ኢለ። ኣብቲ ትሕረደሉስ ዕገርጊራ እኮ እያ። እዋ፣ ናይ መጨረሽታ እንዲ ከተዕገርግር እያ እምበር እንታይ ደኣ? ሽዑ ዶ ዕገርግር ደኣ መዓስ ከተዕገርግር? ትመውት እያ እኮ ደላ ንዘለኣለም። ኣበይ ኢኻ ክትዝክራ እስኻ? እሳ ትዕገርግር ህይወታ ክተድሕን። ኣነ ከዓኒ እታ ዝነበረት ህይወተይ ሽዓ ስዕስዐላ፣ ጌም ኦቨር ዓለም ኢለ ስዕስዐላ ኣለኹ። ንዓለምሲ ማለትሲ ካብዚ ንኔስ ዋላ ሓንቲ የለን። መጻምድቲ ገይረ፣ ካልኣይቲ ገይረ፣ ተሓጒሰ ኢለ ስዕስዕ ዘለኹ። ተረዲኻኒ? ሰብ በብናቱ ክገልጾ ክእል እዩ። ሕጂ ኣገባብ ጌርካ ደይ ትስዕስዕ? መርዓይ እንድዩ። መርዓይ እዩ። ልክዕ እቲ ግቡእ ከምቲ ምሻሎ፣ ልክዕ ከምቲ ባህሊ ሽም እንዳበልካ ጎኒ ጎንኻ መርዓትካ ሒዝካ፣ ነናቱ ሰብ ኣሰዓስዓ ክስዕስዕ ይኽእል እዩ። ኣነ ግን ነብሰይ ፈትሐ እዩ። ዝያዳ ሓጎስ እዩ ንዓይ ከምኡ ገይርኒ። መርዓይ ናተይ ቫላንታይን እዩ ማለት እዩ። ናተይ ቫላንታይን ናይታ መርዓተይ። ሕጂ እታ መርዓተይ ከዓ ከምዚ ዝተሰከፈት ተሸቑረረት ኮይኑ ይስምዖም። ንሳ ብጣዕሚ ሕጉስቲ እያ። ንዓኣ ክትርኢ ከላ ኩሉ ሻዕ በቃ እታ ቪድዮ ክትሪኣ ከላ ትስሕቕ። ሓደ ንዓኣስ ንነብሳ መስሓቕ ገይረላ። ሕጂ ሸረር ኣቢልካያ፣ ሰቲኻ ዲኻ ነርካ? እንታይ እዩ እቲ ጉዳይ? መርዓ ዲኸ ነይሩ? ኮሜዲ ድዩ? እንታይ ደ ይብል ሰብ? ግን ኣነ እቶም ይዕሩኽ ኣብቲ ሽዑ ዝነበሩ ከዓ ሕፍረት ድዩ ወላ እንታይ እዩ? ኣነ ወላ ከም መርዓዊ ሱቕ ተበልኩስ ወላ እሶም ሱቕ ኢሎም በቃ። መርዓዊ ኩርዕርዕ ክብል ዝግብኦ ወላ ንሶም ኩርዕርዕ ኢሎም። እዋ፣ ኣንታ ኣሳዕስዕዎን ባ ተበልኮም ሓፊሮም ሰብ ከዓ፣ ባ፣ ተወደባይ ከመይ ኢልና? ሕጂ እቶም መሓዙትን እቶም ኣዕሩኽትን ሽዑ ዝፋለጡ ደለዉ እምበር ቅድሚኡ ሌላ ኣይነበሮምን። ኣብታ ግዜ መርዓ እዮም ተላልዮም ደኣ እምበር ሌላ ተዝነብሮም ፈኺስዎም ምሳዕስዑ። በቃ ንዕኦም ከጻወት ንሶም ልክዕ ከማይ ክመስሉ ንዖም ከርስን ኢለ ምስ ኣተኹ ኣብኣ ከላ ቀጺላ ተኸሲት። ሓንሳእ ከምዚ ምሻሎ ካሴት ዝሓነቐ ሸረር ትብል በቃ ሓጎስ ኮነ ሳዕስዕና። ብድሕሪኡ ኣነ ይረኣኹ ናብኡ ብሞባይል ክቆድሑ ድዋዕሉ ልክዕ ከምዚ ሪከርድ ገይሮም ሸር ዝበሉና ልክዕ ከምኡ ከዓ ኣብኡ ክቆድሑ ድዋዕሉ እዮም፣ ሸር ኢሎሞ። እው ኣብ ኢንተርኔት ርኢናካ ከምዚ ኢሎም ኣውርዶሞ ገለ መለ፣ እታ ሰበይቱስ እዋ ክትፅመም እንኳዕ እኮ ሰበይቲ ኣይኮነት ገለ ዶ መዓት ፅሕፈታት። ሕጂ ኣነ ግን፣ ነታ መዓልቲ ብፍልይቲ መዓልቲ እየ ዝዝክራ። ውሽጠይ ሓጎስ ነይርኒ። ብዘይብኡ ከዓኒ ነታ ፅምብል እቶም ይዕሩኽ ከፀምብልዋ ኣይከኣል ምሻሎ ተሰኪፎም ሓፊሮም። ኣነ ከዓ ንዓ ንምፅባቕ ሽዓ ኣትየ ርኢኻያ ከዓ ከምኣ ኮይና። መቸም ብሓፈሻ ብሓንሳእ ኣለና። ኣነ ካርቱም ንሳ ኤርትራ ከምዚ ኢልና ብሓንሳእ ኣለና ብለኩም። ከምዚ መስል። ጽቡቕ፣ ነታ ቪድዮ ተመስገን ናብ ስቱድዮ ክትመልሰና። እታ ሓጻር ቪድዮ ኣላ ናይ መርዑ መዓልቲ፣ ሓጻር ቪድዮ ናብ ስቱድዮ ክትመልሰና ተመስገን።